መቕደስካ ኣትየ ተመስገን ክብል። እዚ ካብ ኮነ ጻውዒት ናተይ፣ ከምልኸካየ ምሉእ ዘመነይ። ኩሉ ግዜ ክበር እብለካ፣ ደደጋጊመ የኽብሮ ስምካ። ኩሉ ግዜ ክበር እብለካ፣ ደደጋጊመ የኽብሮ ስምካ። ኣይደክምኒ ኣትየ መቕደስካ፣ ሓይለይ ይሕደስ ከምልኸካ። ኣይስልክኒ ኣትየ መቕደስካ፣ ሓድሽ ሓድሽ ክብሪ እንድዩ ዘሎካ። ንጉሰይ ዘለኣለም ንገሰኒ፣ ንገሰኒ፣ ንገሰኒ። ፈትየ ኣለኹ ተሰማሚዑኒ፣ ንስኻ ክትነግሰኒ ኣነ ከንግሰካ፣ መዓለይ ክኾነለይ ኣብ ትሕቲ እግርኻ፣ ንስኻ ክትገዝኣኒ ኣነ ክግዝኣካ፣ መዓለይ ክኾነለይ ኣብ ትሕቲ እግርኻ። እንካ ሕጂ እውን ህይወተይ፣ እንካ ሎሚ እውን ዘሎኒ፣ እንካ ሕጂ እውን ህይወተይ፣ እንካ ሎሚ እውን ዘሎኒ፣ እንካ ሕጂ እውን ህይወተይ፣ እንካ እታ ዘላትኒ፣ ንዓኻ ዘይከውን ኣይኹነኒ። እንካ ኩሉ እቲ ናይ ንስኻ ውረሰኒ። እንካ ሕጂ እውን ህይወተይ፣ እንካ እታ ዘላትኒ፣ ንዓኻ ዘይከውን ኣይኹነኒ። እንካ ኩሉ እቲ ናይ ንስኻ ውረሰኒ። ብስመይ ጸዊዕካ ካብ በልካኒ ናተይ፣ ዘመነይ ሂበካ በይንኻ ክትከብረለይ። ንስኻ እኳ ብኣይ ክትከብር ፈቲኻ፣ ደስ እናበለኒ ዝግዝኣካ። እንካ ሕጂ እውን ህይወተይ፣ እንካ እታ ዘላትኒ፣ ንዓኻ ዘይከውን ኣይኹነኒ። እንካ ኩሉ እቲ ናይ ንስኻ ውረሰኒ። እንካ ሕጂ እውን ህይወተይ፣ እንካ እታ ዘላትኒ፣ ንዓኻ ዘይከውን ኣይኹነኒ። እንካ ኩሉ እቲ ናይ ንስኻ ውረሰኒ። ውረሰኒ፣ ውረሰኒ። ጼርካኒ ኣሎኻ። ካብ መዓልቲ ንመዓልቲ ብምሕረትካ እንዳኸለልካ፣ ኦ፣ ደው ኢለ ኣለኹ ኣብቲ ህያው ቃልካ ተተኺለ ኣለኹ ኣብቲ ህያው ቃልካ ጼርካኒ ኣሎኻ። ካብ መዓልቲ ንመዓልቲ ብምሕረትካ እንዳኸለልካ፣ ኦ፣ ደው ኢለ ኣለኹ ኣብቲ ህያው ቃልካ ተተኺለ ኣለኹ ኣብቲ ህያው ቃልካ። ኣይርስዖን እየ እቲ ምሕረትካ፣ ኣይርስዖን እየ እቲ ፍቕርኻ፣ ኣይርስዖን እየ እቲ ሓልዮትካ፣ ኣይርስዖን እየ ጉስነትካ። ከይደክም ከይሕለል ኣጆኺ እናበልካ፣ ጸልማት ኣብ ዝኾነሉ ብርሃንካ እናብራህካ፣ ንጎቦታት ሜዳ ጌርካዮ፣ ኣሳጊርካኒ ብሩህ ጎይታ። ከምዚ ከማኻ መን ኣሎ ንኣይ ክንዲ ኩሉ ዝኾነለይ? ክሳብ ሽበት ክሳብ እርግናይ ትስከመኒ ኣምላኸይ፣ ከምልኸካ እየ ምሉእ ዘመነይ። ሓዚልካ ሓንጊርካ ከም ተጓዕዘኒ፣ ናብ መፈጸምታ ከም ተብጽሓኒ። እሙን ኢኻ ጀማሪነተይ፣ ኣይጥርጥረካን ምሉእ ዘመነይ። እሙን ኢኻ ጀማሪነተይ፣ ኣይጥርጥረካን ምሉእ ዘመነይ። ኣባ ዘብል ዕጫ በጺሑኒ፣ ኣረ ግሩም ልቢ መጺኡኒ። ኣየ ክንደይ ተዓዲለ፣ እግዚኣብሄር ኮይንካ ርስተይ። ኣየ ክንደይ ተዓዊተ፣ እግዚኣብሄር ኮይንካ ርስተይ። ኣባ ዘብል የሱሰይ ትምክሕተይሲ ካባኻዩ። ፍትወይ ደው ምባለይ ካባኻዩ። ጎይታዬ ሰላመይሲ ካባኻዩ። ቀደምሲ ጎይታ ብዛዕባኻ ሰሚዐየ፣ ሕጂ ግን የሱስ ዓይነይ ርግጽ ርያትካ። ካባይ ገለ ሰናይ ዘይወጽእ ከሎ፣ የሱስ ንስኻ ኩሉ ጽቡቕ ትገብሮ፣ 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 ትገብሮ። ብዘይ ብኣኻ እንታይ ጽቡቕ ኣሎ ንድዩ? ብዘይ ንስኻስ እንታይ ሰናይ ኣሎ ንድዩ? ብዘይ ብኣኻ እንታይ ጽቡቕ ኣሎ ንድዩ? ብዘይ ንስኻስ እንታይ ሰናይ ኣሎ ንድዩ? ኣምላኸይ ዕጋበተይ ብኣኻዩ። የሱሰይ ትምክሕተይሲ ካባኻዩ። ፍትወይ ደው ምባለይ ብኣኻዩ። ጎይታዬ ሰላመይሲ ካባኻዩ። ካብቲ በላዒ ብልዒ ምውጻእ ልማድካዩ። ታሪኽ ህይወት ሰብ ምልዋጥ ናትካዩ። ንዓኻ ምርካብ ኩሉ ሰናይ ምርካብ እዩ። ትሕቲ በረኸት ልዕሊ መርገም ምውጻእ እዩ፣ ምውጻእ እዩ፣ ምውጻእ እዩ፣ ምውጻእ እዩ፣ ምውጻእ እዩ፣ ምውጻእ እዩ፣ ምውጻእ እዩ። ከም ዝጨንቀካ ኢድ ሰብ ከቶ ኣይተገልግለካ። ከይሃብካዮ ካብ ሰብ ጽቡቕ ሰናይ የለን። ምሉእ ጽቡቕ ውህበት ኩሉ ካባኻዩ። ዕጋበተይ ኩሉ ትምክሕተይ ካባኻዩ፣ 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 ካባኻዩ። ብዘይ ብኣኻ እንታይ ጽቡቕ ኣሎ ንድዩ? ብዘይ ንስኻስ እንታይ ሰናይ ኣሎ ንድዩ? ብዘይ ብኣኻ እንታይ ጽቡቕ ኣሎ ንድዩ? ብዘይ ንስኻስ እንታይ ሰናይ ኣሎ ንድዩ? ኣምላኸይ ዕጋበተይ ብኣኻዩ። የሱሰይ ትምክሕተይሲ ካባኻዩ። ፍትወይ ደው ምባለይ ብኣኻዩ። ጎይታዬ ሰላመይሲ ካባኻዩ። ኣብ ልብኻ ካብ ተሓሰብኩ ይኣኽለኒ። ኣብ ዓይንኻ ካብ ከበርኩስ ይኣኽለኒ። ኣብ ኣእዳውካ ካብ ተወቀጥኩስ ይኣኽለኒ። ኣብ ኣእዛንካ ካብ ተሰማዕኩስ ይኣኽለኒ፣ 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 ይኣኽለኒ። ልብኻ ካብ ተሓሰብኩስ ይኣኽለኒ። ኣብ ዓይንኻ ካብ ተረኣኹስ ይኣኽለኒ። ኣብ ኣእዳውካ ካብ ተወቀጥኩ ይኣኽለኒ። ኣብ ኣእዛንካ ካብ ተሰማዕኩስ ይኣኽለኒ። ይኣኽለኒ፣ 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 ይኣኽለኒ። ኣብ ኣእዛን እግዚኣብሔር ኣቦ ካብ ተሰማዕናስ፣ ኣብ ኣዒንቱ ካብ ተረኣናስ፣ ካብኡ ንላዕሊ እንታይ የድልየና? እግዚኣብሔር ኣቦ፣ ኣብ ኣእዛንካ ንሕና ክቡራት፣ ኣብ ኣዒንትኻ ክቡራት፣ እግዚኣብሔር ኣቦ፣ ኣብ ኢድካ እተወቀጥና፣ እግዚኣብሔር ኣቦ፣ chosen ኢልካ ካብ ዓለም ፈሊኻ ዝፈተኻናን ዘፍቀርካናን ስሌና ዝሞትካ ስለ ዝኾንካ እግዚኣብሔር ኣቦ ነመስግነካ ኣለና። ሎሚ እግዚኣብሔር ኣብ ቅድሜኻ ንቐርብ ኣለና። ስለ እቲ ዝገበርካልና ነመስግነካ እግዚኣብሔር ኣቦ። በቃ ይኣኽለና ንብል ኣለና። ኩሉ ተተረፈ ኣብ ኣእዛንካ ካብ ተሰማዕና፣ ኩሉ ተተረፈ ኣብ ኣዒንትኻ ካብ ከበርናስ እግዚኣብሔር ኣቦ፣ ዝተረፈ እንተተረፈ እንታይ ገብረልና እግዚኣብሔር ኣቦ? ሎሚ ኣብ ቅድሜኻ ነመስግነካ። ሎሚ ይኣኽለና ንብል ኣለና እግዚኣብሔር ኣቦ። ኩሉ ዘማረርናዮ ኩሉ ገዲፍና ሎሚ ግን ይኣኽለና ንብል ኣለና እግዚኣብሔር ኣቦ። ሃሌሉያ። ክብሪ ንኣምላኽ ይኹን። ደቅና እግዚኣብሄር ይባርከን። ክዝምራልና ኣምልኻ ዝጸንሓ ንበረኸት ኮይነናና እግዚኣብሄር ይባረኽ። ናብ ቃል ኣምላኽ ቅድሚ ምኻድና ሓደ ክፍሊ ካብ ግብሪ ሃዋርያት ከነንብብ ኢና። ኩልኹም ኣብ ኣጸዱ ዘለኹም፣ ከምኡውን ብመስመር ትከታተሉና ዘለኹም፣ ኣብ ዘዘለኹሞ እግዚኣብሄር ምሳኻትኩም ይኹን፣ ምሳና ይኹን። ሎሚ ንነፍሲ ወከፍና ዝኸውን እግዚኣብሄር ቃል ኣለዎ። እግዚኣብሄር ኩሉ ግዜ እዩ ዝዛረብ፣ ሎሚ ኸኣ ክዛረበና እዩ። በጺሕናዮ ዘለና ክፍሊ ኣብ ግብሪ ሃዋርያት ምዕራፍ 9 ካብ ጥቕሲ 32 ኢና ክንቅጽል፣ ስጋዕ 43 ጥቕሲ ብምሉኡ ከንብቦ እየ እሞ ድሕሪኡ ኣብቲ ትምህርትና ክንቅጽል ኢና። ሕጂ ካብ ሓደ ትምህርቲ ናብ ካልእ ትምህርቲ ኢና ንግዕዝ ዘለና፣ ካብ ሓደ ክፍሊ ናብ ካልእ ክፍሊ። ሕጂ ስዒቡ እንሪኦ መልእኽቲ ምልክታት ዕዉት ኣገልጋሊ እንታይ ከም ዝኾኑ ሓደ ብሓደ ካብዚ ነንብቦ እናወሰድና ተር ኢልና ክንከይድ ኢና ማለት እዩ። ክብሪ ንኣምላኽ። ምልክታት ዕዉት ኣገልጋሊ፣ ምዕራፍ 9 ካብ 32 ክሳዕ 43። ኮነ ኸኣ ጴጥሮስ ናብ ኩሉ ክዘውር ከሎ፣ ናብቶም ኣብ ልዳ ዝነበሩ ቅዱሳን ወረደ። ኣብኡ ኸኣ ኤንያ ዝስሙ 8 ዓመት ኣብ ዓራት ዝደቀሰ መጻጉዕ ሰብኣይ ረኸበ። ጴጥሮስ ድማ፣ "ኤንያ፣ የሱስ ክርስቶስ የሕውየካ ኣሎ፣ ተንስእ፣ ባዕልኻ ዓራትካ ኣንጽፍ" በሎ። ብኡ ብኡ ኸኣ ተንስአ። ኣብ ልዳን ኣብ ሳሮንን ዝነበሩ ኵላቶም ከኣ ነዚ ርእዮም ናብ ጐይታ ተመልሱ። ኣብ ዮጴ ድማ ጣቢታ እትበሃል ተመሃሪት ነበረት። ትርጉሙ ድማ ዶርቋስ እዩ። ንሳ ጽቡቕ ግብሪ ዝመልኣ፣ ምጽዋት እውን እትምጽውት እያ። ኮነ ኸኣ በቲ ቕነ እቲ ሓሚማ ሞተት። ሓጺቦም ድማ ኣብ ደርቢ ኣንበርዋ። ልዳ ንዮጴ ቅርብቲ ስለ ዝነበረት፣ እቶም ደቂ መዛሙርቲ ኸኣ ጴጥሮስ ኣብኡ ኸም ዘሎ ሰሚዖም፣ ክልተ ሰብኣይ ናብኡ ልኢኾም፣ ከይደንጐየ ናባታቶም ክመጽእ ለመንዎ። ሽዑ ጴጥሮስ ተንሲኡ ምሳታቶም ከደ። ናብኡ ምስ መጸ ድማ ናብ ደርቢ ኣደየብዎ። ኵላተን እተን መበለታት ከኣ እናበኸያ፣ እቲ ጣቢታ ምሳታተን ከላ ዝገበረቶ ቀሙሽን ክዳውንትን እናርኣየኦ፣ ከቢበንኦ ደው በላ። ጴጥሮስ ግና ንዅላተን ናብ ወጻኢ ኣውጺኡ፣ ተንበርኪኹ ጸለየ። ናብቲ ሬሳ ግልጽ ኢሉ ኸኣ፣ "ጣቢታ፣ ተንስኢ" በላ። ኣዒንታ ቋሕ ኣበለት፣ ንጴጥሮስ ምስ ረኣየቶ እውን ኮፍ በለት። ኢዱ ዘርጊሑ ኣተንስኣ፣ ነቶም ቅዱሳንን ነተን መበለታትን ጸዊዑ ድማ፣ ህያው ኮይና ኣብ ቅድሚኦም ደው ኣበላ። እዚ ኣብ ኵሉ ዮጴ ተፈልጠ፣ ብዙሓት ከኣ ብጐይታ ኣመኑ። ንሱ ድማ ሓያሎ መዓልቲ ምስ ስምዖን ፈሓቝ ቈራብቲ ኣብ ዮጴ ተቐመጠ ይብለና። ሓጺር ጸሎት ክንጽሊ ኢና። ነዚ ክፍሊ እዚ ቀስ እናበልና በብሓደ ክንሪኦ ክንቅኒ ኢና። ንጸሊ። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና። በዛ መዓልቲ እዚኣ እግዚኣብሔር፣ እንሆ ኣብ ዕድሜና እዛ መዓልቲ እዚኣ ወሲኽካ ብጥዕና ብሓይሊ ገለ ከይጎደለና ኣብ ቤትካ ክንርከብ፣ ኣብ ዙርያ ቃልካ ክንርከብ ስለ ዝረዳእካና ክብርን ምስጋናን ንዓኻ ይኹን። ሕጂ ድማ ጐይታ ብስምካ ተኣኪብና ኣለና። ንስምካ ኣብ ማእከልና ኣኽብሮ። ስለ ስምካ ኢልካ ብነፍሲ ወከፍና ክትሓልፍ፣ ብመንፈስ ቅዱስ ክትትንክፈና፣ ነዚ መዓልቲ እዚ ዝኸውን እግዚኣብሔር ንነፍሲ ወከፍና ቃል ክትበና፣ ከምቲ ጽሑፍ ዝብሎ፣ "ኩሎም ደቅኺ ካብ እግዚኣብሔር ዝተማሃሩ ክኾኑ እዮም፣ ሰላም ደቅኺ ኸዓ ዓቢ ክኸውን እዩ ተባሂሉ ተጻሒፉ ከም ዘሎ እግዚኣብሔር ክትምህረና፣ ሰላምና ከተዕብዮ እግዚኣብሔር ኣምላኽና ኣብ ቃልካ ምግልሃት ክትበና፣ ወእግዚኣብሔር ኣብዚ ኣተናዮ ዘይረኣናዮ ክብሪ ከተእትወና፣ ኣብ ዓሚቕ ፍልጠት ክትወስደና፣ መንፈስ ቅዱስ ክትምህረና፣ ናብ ሓቂ ክትመርሓና ብስም ኢየሱስ ክርስቶስ ንጽሊ ኣሎና። እዛ ምሸት እዚኣ ጎይታ ምሸትካ ትኹን፣ ንስኻ ትኸብረላ ምሸት፣ ደቅኻን ባሮትካን እንባረኸላ ምሸት፣ ወእግዚኣብሔር ካብ ሓደ ክብሪ ናብ ሓደ ክብሪ እንሰግረላ ምሸት ትኹነልና። እግዚኣብሔር ኣምላኽና ንዝቃወሙና ንስኻ ተቃወሞም፣ ሓሳብና ክሰርቕ ኣብ ኣየራት ዝዘውር ዘበለ ክፉእ መንፈስ ብሽም ኢየሱስ ክርስቶስ ይወቃዕ። ሰማያት ይጽረ፣ ኣየራትና ይጽረ። እግዚኣብሔር ህላውነት መንፈስካ ጽራይ መኸላእታ ብዘይብሉ ቃልካ እግዚኣብሔር ሰተት እናበለ ክኸይድ እናነጸረ ብልብና ክኣቱ ብስም ኢየሱስ ክርስቶስ እጽሊ ኣለኹ ጎይታ። ጎይታ ክብሪ፣ ኩሉ ክብሪ ንኣኻ ይኹን። ስለ ዝሰማዕካና ተመስገን። እዛ ምሸት እዚኣ እግዚኣብሔር ንቓልካ ክንሰምዓላ፣ እግዚኣብሔር ንዓና ስለ ዝሓዛእካያ፣ ንዓና ስለ ዝሃብካና ኩሉ ክብሪ ንስምካ ንህብ። መዓልትና ባርኽ፣ ምሸትና ባርኽ ብስም ኢየሱስ ኣሜን። ክብሪ ንኣምላኽ ይኹን። ኣብዚ ሕጂ ዘንበብናዮ ቅዱስ ሉቃስ ብዛዕባ ኣገልግሎት ጴጥሮስ ከመይ ከም ዝነበረ እዩ ዝነግረና። እቲ ኣገልግሎት ጴጥሮስ ኣብ ምዕራፍ 7 ምስ በጻዕና ከም ዘቋረጸ ርኢና ኣለና። ናይ ጴጥሮስ ኣገልግሎት ደው ኣቢሉ ሉቃስ ከዘንቱ ከሎ ድሕሪኡ ቀጺሉ ዘዘንተወልና ብዛዕባ ኣገልግሎት እስጢፋኖስ፣ ድሕሪኡ እውን ብዛዕባ ኣገልግሎት ፊልጶስ። እዚኦም ክልቲኦም ኣይሁድ ጽርኢ ዝኾኑ ዲያቆናት፣ ድሕሪኡ ኸዓ ኣይሁድ ጽርኢ ዝኾነ ሳውል በዓል ተርሴስ ከመይ ኢሉ ናብ ጎይታ ከም ዝመጸ፣ ከመይ ከም ተለወጠ፣ ብዛዕባ ዘገልገሎ ኣገልግሎትን ተራ ኣቢሉ ኣዘንትዩልና ኣሎ ማለት እዩ። ሕጂ ድማ ኣብዘን ዝቕጽላ ሰለስተ ምዕራፋት ካብ ምዕራፍ 9 ስጋዕ ምዕራፍ 12 ተመሊሱ ብዛዕባ ኣገልግሎት ሃዋርያ ጴጥሮስ እዩ ዘዘንትወልና። ናብ ጴጥሮስ ይምለስ ኣሎ ማለት እዩ። ድሕሪ ዘን ሰለስተ ምዕራፋት ድማ ማለት እዩ፣ ድሕሪ ናይ ጴጥሮስ ምስ ዘዘንተወ ካብ ምዕራፍ 13 ጀሚሩ ግብሪ ሃዋርያት እንታይ ክነግረና እዩ? ኣገልግሎት ሃዋርያ ጳውሎስ፣ ሃዋርያዊ ኣገልግሎቱ ናይ ጳውሎስ ካብ ምዕራፍ 13 ጀሚሩ ክሳዕ ምዕራፍ 28 ብዛዕባ ሃዋርያ ጳውሎስ እዩ ዘዘንትወልና። ኣብዚ ሕጂ በጺሕናዮ ዘለና ክፍሊ እቲ ናይ ሓቂ ኣገልጋሊ ንጉባኤ ጥራይ ዘገልግል ዘይኮነስ እንተላይ ንግለሰባት እውን ትሕት ኢሉ ርእሱ ኣዋሪዱ ግዜ ወሲዱ ብግሊ ዘገልግል ኣገልጋሊ ምዃኑ እዩ ዘርእየና። ሓደ ገጽ ኣገልግሎት ናይ ጴጥሮስ ከርእየና ቀንዩ ኣብ ዝሓለፈ፣ ሕጂ ድማ እቲ ካልኣይ ገጽ ኣገልግሎት ናይ ጴጥሮስ እዩ ዘርእየና። ስለዚ ብሓባር ምግልጋል ኣሎ፣ ኣብ ጉባኤ ምግልጋል ኣሎ፣ ነሽሓት ምግልጋል ኣሎ፣ ቁጽሮም ብዙሓት ንዝኾኑ ምግልጋል ኣሎ። ኣብኡ ግን ኣይውዳእን እዩ። ንግለሰባት ኣብ በይኖም ረኺብካ እውን ምግልጋል ፍቓድ ኣምላኽ ከም ዝኾነ፣ እቶም ቅዱሳን እውን ከምኡ ከም ዝገበሩ እዩ ዘዘንትወልና። ጎይታናን መድሓኒናን የሱስ ክርስቶስ ካልኦት ምስኡ እውን እቶም ደቂ መዛሙርቱ ዝገበርዎ ኣገልግሎት ቁሩብ ቅርብ ኢልና እንተረኣናዮ፣ ብብዙሕ ዝቑጽር ጉባኤ ጥራይ ዘይኮነ፣ ንግለሰባት ቅርብ ኢሎም ብብሕቶም ከም ዘገልገልዎም መጽሓፍ ቅዱስ የዘንትወልና እዩ። ጎይታናን መድሓኒናን የሱስ ክርስቶስ ብስጋ ኣብ ምድሪ፣ ኣብዛ ምድሪ እዚኣ እናተመላለሰ ከሎ፣ ብኣሽሓት ዝቑጸሩ ሰዓብቲ እዮም ነይሮሞ። ነዞም ሰዓብቱ ድማ ብጉባኤ ብሓባር ምሂርዎም፣ ኣገልጊልዎም ድማ እዩ። እንተኾነ ግና ኣገልግሎቱ ኣብ ብዙሕ ዝቑጽሮም ህዝቢ ጥራይ ዝተሓጽረ ኣይነበረን። ግዜ ወሲዱ ብብሕቲ ንተጨነቑ ሰባት፣ ኣብ ድንግርግር ዝበለ ኩነታት ዝኣተዉ ሰባት፣ ንዓመታት ኣብ ዓራት እሱራት ዝኾኑ ተጨነቑ ሰባት፣ ዘደንግጹ ሰባት፣ ንሕሙማት፣ ኣጋንንቲ ንዝኣሰርዎም ግለሰባት፣ ብዘይ ሓጋዚ ክነብሩ ዘይክእሉ ምጉዱራት ሰባት ወዘተ ንበይኖም ብግሎም ብብሕቶም ይበጽሖምን የገልግሎምን ከም ዝነበረ ወንጌላት የዘንትውልና እዮም። ኣብነት ክኾነና እንተደሊና፣ ሃዋርያት ደቂ መዛሙርቲ ኣብ ዘይብሉ በይኑ ኣብ ወንጌል ዮሃንስ 4ይ ምዕራፍ ነታ ሳምራዊት ሰበይቲ ኣብ ዒላ ያዕቆብ ረኺቡ፣ ድንግርግር ዝበለ ህይወታ፣ ኮንፊውዥን ዝነበረት ሰበይቲ መጺኡ፣ ሕቶኣ ፈቲሑ፣ ናይ ዘላለም ህይወት ሂቡ፣ ልባ ኣዕሪፉ ከም ዝሰደዳ ኣብ ቃል ኣምላኽ ተዘንትዩልና ኣሎ። ካልእ እውን ከም እቲ ኣብ ቤት ሄስዳ ዝነበረ ለማስ ሰብኣይ፣ ምጉዱር ሰብኣይ፣ ን38 ዓመት ተደኒሱ፣ ኣላይ ዘይብሉ፣ ሰብ ዝሰኣነ፣ በይኑ፣ ጠዋሪ ዘይብሉ፣ ዝርእዮ ዘይብሉ ዝነበረ ሰብኣይ፣ ህይወት ዕረ ዝጠዓሞ ምጉዱር ሰብኣይ፣ ነቲ ብሕማም ዝሳቐ ዝነበረ ሰብኣይ እውን ነዚ ጎይታናን መድሓኒናን የሱስ ክርስቶስ ርእይዎ፣ ኣብታ ዘለዋ ቦታ መጺኡ፣ ነዚ ግለሰብ እዚ ረኺቡ፣ ካብ ናይ 38 ዓመት ማእሰርቲ ፈቲሑ፣ ከም ነጻ ከም ዝገበሮ፣ ምሕረት ከም ዝገበረሉ ብግሉ መጺኡ ከም ዘገልገሎ ንርኢ። ካልእ እውን ኣብ ብዙሕ ጽሑፋት ክንረክብ ንኽእል ኢና። ንሓማት ጴጥሮስ ሓሚማ ኣብ ገዛ ብዓሶ ደቂሳ ዝነበረት ኣብ ቤታ መጺኡ፣ ጎይታናን መድሓኒናን የሱስ ክርስቶስ ነቲ ዓሶ ካብ ህይወታ ካብ ስጋኣ ገኒሑ ጥዕና ሂቡ፣ ንህይወታ ኣብ ንቡር ከም ዝመለሶ፣ ንበይና ከም ዘገልገላ ንርኢ። ስለዚ ጎይታናን መድሓኒናን የሱስ ክርስቶስ 5000 ሰባት፣ 3000 ሰባት፣ ቁጽሪ ዘይብሎም ሰባት፣ እግሪ እግሩ ዝኸዱ ሰባት ይድግፎም፣ የገልግሎም፣ ይምህሮም ከም ዝነበረ፣ ኣብኡ ግን ኣይተሓጽረን፣ ንግለሰባት ከኣ ኣብቲ ዘለውዎ ወሪዱ የገልግሎም ከም ዝነበረ ኢና ንርኢ ማለት እዩ። እስጢፋኖስ እውን ሰማእቲ ኣብ ዝሓለፈ ከም ዝረኣናዮ ብወገኑ ንግለሰባት ከም ዘገልገለ፣ ኣብ ጉባኤ ጥራይ ዘይኮነ፣ ንጉባኤ ሳንሄድረን ንጉባኤ ኣይሁድ ጥራይ ዘይኮነ፣ እስጢፋኖስ እውን ብወገኑ ንመበለታትን ስኡናትን ይበጽሐንን የገልግለንን ከም ዝነበረ ኣብ ግብረ ሃዋርያት ኣብ 6ይ ምዕራፍ ካብ 1 ስጋዕ 6 ኣብ ዝሓለፈ ርኢናዮ ኣለና። ሃዋርያ ጳውሎስ እውን ከምኡ ንሃገራት ይበጽሕ፣ ንኸተማታት ይበጽሕ፣ ንህዝቢ ድማ ወንጌል ይነግር። ብዙሕ ምንቕቓሕ ብእኡ ከም ተገብረ ተዘንትዩ ንሪኦ። ኣብኡ ጥራይ ግን ኣገልግሎት ጳውሎስ እውን ዝተሓጽረ ከም ዘይነበረ፣ ንግለሰባት ከኣ በብግሎም ረኺቡ የገልግሎም ከም ዝነበረ ብሰፊሑ ኣብቲ ዝጸሓፎ መልእኽቲ ተዘንትዩልና ኣሎ። ብፍላይ ኣብ ሮሜ ምዕራፍ 16 ግለሰባት ብሽሞም እናጠቐሰ ግብሮም ይነግር፣ ሓላፍነቶም ይነግር፣ ስልጣኖም ይነግር። ብግሊ ዝፈልጦም ዝቐርቦም ሰባት፣ ዘገልገሎም ሰባት ከም ዝነበሩ ኸኣ ኣብ ሮሜ 16 ኣብቲ መወዳእታ ክንረኽቦ ንኽእል ኢና ማለት እዩ። ስለዚ ንብዙሕ ህዝቢ ንጉባኤ ጥራይ ዘይኮነ ኣገልጋሊ፣ ዝኾነ ይኹን ተጸውዐ ኣገልጋሊ፣ ኣብ ዝኾነ ጽፍሕን ባይታን እተሰለፈ እግዚኣብሔር ዝጸውዖ ኣገልጋሊ፣ ንጉባኤ ጥራይ ዘይኮነ ንግለሰባት ከኣ ብግሊ ከገልግል ሓላፍነት ከም ዘለዎ እዩ ቃል ኣምላኽ ዝነግረና። ንህዝቢ፣ ንብዙሕ ህዝቢ ብጉባኤ ጥራይ እየ ዘገልግል፣ ንግለሰባት ኣብቲ ዘለውዎ ወሪደ ከገልግል ኣይተጸዋዕኩን ዝብል ኣምር ኣብ መጽሓፍ ቅዱስ የለን። ኣብ ታሪኽ ቤተ ክርስቲያን እውን ዘይተራእየ ንማሕበር ኣምላኽ ጋሻ ዝኾነ ነገር ከም ዝኾነ ነቕልበሉ። ስለዚ ንብዙሓት ህዝቢ እምበር ንሓደ ሰብ ኣየገልግልን እየ ዝብል ኣተሓሳስባ ካብ ፍቓድ ኣምላኽ ኣዝዩ ዝረሓቐ፣ ምስቲ ንግለሰባት ብብሕቶም ምግልጋል ዝብል ሪም ቅዱሳን ኣቦታት ዘይቃዶ ስግንጢር ሓሳብ ከም ዝኾነ ንሓዞ። ኣብዚ ዘመን እዚ ኣብ ዝተፈላለየ ቦታ ክኸይድ ከለኹ ንጉባኤ እንተዘይኮነ ንግለሰባት ክትንክፍዎም፣ ክቐርብዎም፣ ከዛርብዎም ዘይደልዩ ኣጋጢሞምኒ ኣለዉ። ኣብ ዘመን ዘለዉ ጉባኤ እንተዘይኮይኑ ንግለሰባት ውርድ ኢሎም ማዕሪኦም ከዛርብዎም፣ ድኻሞም ክረአ፣ ድኻም ናይ ኣሕዋቶም ክርእዩ ዘይደልዩ፣ ጥራይ ኣብ ላዕሊ ኮይኖም ከም ጽዋዓት ንሕና ኣገልገልቲ ኢና እናበሉ ብፍጹም ክትቀርቦም ዘይትኽእል ሓጹር ዝገበሩ፣ ናብ ግለሰባት ዘይወርዱ ዘይርእዩ ሰባት ኣለዉ። ተጸዊዐ ንኣምላኽ ከገልግል እናበሉ ኸዓ ይዛረቡ። ኣብ ሱዳን ምስ ከድኩ፣ ምስ ኣገልገልኩ፣ ሰባት ሰላም ክብሎም ምስ ጀመርኩ ገሊኦም ተደኒቖም፣ ብቴሌቪዥን እውን ይርእዩኒ እዮም። ድሓር ብጣዕሚ ከምዚ ዘይቅረብ ዓይነት ሰብ ገይሮም ኣብ ግምቶም ኣእትዮምኒ። ድሓር ቅርብ ኢሉ ድማ ሓደ ሎሚ እባ ምሳይ ክትምሳሕ ጥዕመካ እንተኾይኑ ኢሉኒ። ኣብ ገዛይ ክትመጽእ እባ ኢሉኒ። ደስ እናበለኒ ንመጽእ ኢለዮ። ኣብ ገዝኡ ምስ ከድኩ ተሓጎሶ ሓጎስ፣ ሰበይቱ ተሓጎሰቶ፣ ደቁ ተሓጎስዎ ነገር ክነግረኩም ኣይክእልን እየ። ዝበሉኒ ነገር ተደኣ ሃልዩ ኸዓ ሰባት እዛ ኢድና ከምዚኣ ጌርና ሰላም ክንብሎም ኣብዚኣ መጺኦም ኣገልጊሎምና ክኸዱ ከለዉ ብፍጹም መጺኦም ኣዛሪቦምና ጥቓና ቀሪቦም ኣይፈልጡን እዮም። ሰላም እንተበልናዮም እውን ሰላም ከይበሉና እዮም። በዚኣ ኣትዮም በቲኣ ወጺኦም ዝኸዱ። ከምዚ ጌርካ መጺእካ ኣብ ገዛና ምዝራብካስ ብጣዕሚ ገሪሙና። ተባሪኽና። እግዚኣብሔር ከኣ ኣመስጊንናዮ። ለካ ሰባት ኣለውዎ ኢልናስ ሓሲብና ኢሎም መስኪሮምለይ። ንዓይ ከኣ ገሪሙኒ ማለት ከምኡ ኸኣ ኣሎ ኢለ። ስለዚ ብዙሓት ብግሊ ንሰብ ዘየገልግሉ ኣብ ጉባኤ ጥራይ እናተረኽቡ ኣብቲ ህዝቢ ዘለዎ ጫውጫው ዘለዎ ዋዕታ ዘለዎ እንተዘይኮይኑ ንበይኖም ንሓደ ሰብ ድኹም ሰብ ዝዓመመ ሰብ ዝወደቐ ሰብ ምኽሪ ንዝደሊ ሰብ ሕቶ ዘለዎ ሰብ ምጽንናዕ ዝደሊ ሰብ ግና ብግሉ ረኺቦም ከዛርብዎ ፍቓደኛታት ዘይኮኑ ርእየ ኣለኹ። እዚ ግና ኣብ ታሪኽ ቤተ ክርስቲያን ኣብ ህይወት ናይ የሱስ ክርስቶስ ኣብ ህይወት ናይ ሃዋርያት ዘይተራእየ ሓድሽ ጋሻ ትምህርቲ፣ ጋሻ ሓሳብ፣ ጋሻ ነገር፣ ምስ ናይ ኣምላኽ ነገር ዘይቃዶ፣ ምስ ቃል ኣምላኽ ዘይከይድ፣ ምስቶም ናይ ኣቦታት እምነት እውን ዘይርዕም ስግንጢር ዝኾነ ኣካይዳ ከም ዝኾነ ንሓዞ። ኣምላኽ በቲ ንነፍሲ ወከፍና ዝዓደሎ ጸጋ ንእኩባት ብጉባኤ ጥራይ ዘይኮነ እንተላይ ንግለሰባት ብግሎም ከነገልግሎም እቲ ጸጋ ሂቡና። ብግዚኡን ብዘይ ግዚኡን ብብዙሕ ኮነ ብሒደት ጎይታ ዝኸፈተልና ኣፍ ደገ እናተጠቐምና ድሕር ከይበልና ከየመሳመስና እሙናት ሰብ ሕድሪ ኮይንና ንኹሉ ከነገልግል እዩ ዝግብኣና። እቲ ጻውዒትና ንኹሉ ከነገልግል እዩ፣ ብሒደት ኮነ ብብዙሕ ኮነ፣ season out of season፣ ብግዚኡ ኮነ ብዘይ ግዚኡ ኮነ ኣምላኽ ዝኸፈተልና ኣፍ ደገ እናተጠቐምና፣ ኣምላኽ ዝሃበና ጸጋ እናተጠቐምና፣ ኣብ ዝኾነ ቦታ፣ ኣብ መገዲ ይኹን፣ ኣብ ቤትና ይኹን፣ ኣብ ቤት ትምህርቲ ይኹን፣ ኣብ ስራሕና ይኹን፣ ኣብ ዝኾነ ኣብ ባስ ይኹን፣ ኣብ ትሬን ይኹን፣ ኣብ ዝኾነ ቦታ መገድና ዘኳለሙ ዘጋጠሙና ሰባት፣ እቲ ጸጋ ኣምላኽ ኣባና ዘሎ ክንጥቀመሉ፣ ንሰባት ንበረኸት ክንከውን፣ ነቶም ውጽዓት ኣብቲ ዘለውዎ ቦታ ኸይድና ክንበጽሖም፣ ነቶም ድኹማት ድኻሞም እናረኣና ክንዕቖም ዘይኮነ፣ ኣብቲ ዘለውዎ ቦታ ኮይንና ድኻሞም ክንድግፍ እዩ ቃል ኣምላኽ ዝደልየና ማለት እዩ። ስለዚ ሕጂ እንሪኦ ጽሑፍ ኣብዚ ታሪኽ ናይ ሃዋርያ ጴጥሮስ ክንምልከት ከለና፣ ንብዙሕ ህዝቢ ብሓደ ግዜ ከገልግል ከሎ ሃዋርያ ጴጥሮስ ኣብ ዝሓለፈ ትምህርትና ርኢናዮ። ንብዙሕ ኣገልጊሉ ኣሎ። ኣብ መዓልቲ ጴንጠቆስተ ብኣሽሓት ዝቑጸሩ ሰባት ብሓደ ግዜ ወንጌል ሰቢኹ 3000 ናብ ምድሓን ከም ዘምጽአ ቃል ኣምላኽ የዘንትወልና። ኣብ ቅድሚ ሳንሂድረን እቶም ጉባኤ ናይ ኣይሁድ ተረኺቡ ኸዓ ተቢዑ ነቲ ጉባኤ ናይ ኣይሁድ ክርስቶስ ከም ዝሰበኸሎም ጴጥሮስ ምስ ዮሃንስ ኣዘንቲልና ኣሎ፣ ርኢናዮ ኣለና። ኣብዚ ሕጂ በጺሕናዮ ዘለና ክፍሊ ግና እቲ ካልኣይ ገጽ ኣገልግሎት ናይ ጴጥሮስ፣ ማለት ንብዙሕ ህዝቢ ንጉባኤ ዘይኮነስ ንግለሰባት ብውልቆም ንበይኖም ክበጽሖምን ከገልግሎምን ከሎ ኢና ንርኢ። ካብቲ ዘንበብናዮ ክፍሊ፣ ብቲ መጀመርያ ዘንበብናዮ ክፍሊ ተበጊስና ኣብ ኣገልግሎት ሃዋርያ ጴጥሮስ ዝተራእዩ ዝተኸስቱ ፕሪንሲፕላት፣ መትከላት ዝተፈጸሙ ንዓና እውን ትምህርቲ ዝኾኑና ሓሙሽተ ነገራት ኣብ ዝቕጽል ግዜ ካብ ሎሚ ጀሚርና ክንሪኦም ኢና። ቀዳማይ፣ ኣገልግሎት ጴጥሮስ ንግለሰባት ከም ዘገልገለ፣ ካልኣይ ጴጥሮስ ንክርስቶስ ከም ዘኽበረ፣ ስም ክርስቶስ ከም ዘጉልሐ፣ ንየሱስ ከም ዘጉልሖ፣ ርእሱ ከም ዘትሓተ ክንርኢ ኢና። ሳልሳይ ጴጥሮስ ኩሉ ግዜ ቁሩብ ከም ዝነበረ፣ ኣቬይላቢሊቲ። ጴጥሮስ ኩሉ ግዜ ቁሩብ፣ ንዓ ክብልዎ ከለውስ ዝተዳለወ፣ ዘየመሳምስ፣ ምኽንያት ዘይፈጥር፣ ጽባሕ ዘይብል፣ ስራሕ ኣለኒ ዘይብል፣ ክጽዋዕ ከሎስ ኩሉ ግዜ ድልው ነቲ ኣገልግሎት ኣቬይላብል ከም ዝነበረ ክንርኢ ኢና። ራብዓይ ኣገልግሎቱ ኣብ ኩሉ ከም እተፈልጠ፣ ሓምሻይ ድማ ካብ ዓሌትነት ፕሬጁዲስ፣ ካብ ምፍልላይ ዓሌት ከዓ ከም ተናገፈ ክንርኢ ኢና። ቀዳማይ ንውልቀ ሰባት ከይነዓቐ ትሕት ኢሉ ከም ዘገልገለ ኣብ ግብሪ ሃዋርያት 9ይ ምዕራፍ ኣብ ጥቕሲ 32 ክሳዕ 33 ዘሎ ኣሚቱልና ኣሎ። ከምዚ ክብል ኮነ ኸዓ ጴጥሮስ ናብ ኩሉ ክዘውር ከሎ ናብቶም ኣብ ልዳ ዝነበሩ ቅዱሳን ወረደ። ኣብኡ ኸዓ ኤንያ ዝስሙ 8 ዓመት ኣብ ዓራት ዝደቀሰ መጻጉዕ ረኸበ ይብለና። ሃዋርያ ጴጥሮስ ኣገልግሎቱ ካብ ኢየሩሳሌም ሓሊፉ ናብ ካልኦት ዓድታት ከም ዝተዘርግሐ ኢና ኣብዚ ጥቕሲ እዚ ንግንዘብ። ብምኽንያት ሞት እስጢፋኖስ እቶም ኣይሁድ ጽርኢ ዝኾኑ ደቂ መዛሙርቲ ጎይታ ኢየሩሳሌም ሓዲጎም ኣብ ኩሉ ከም እተበተኑ፣ ከም እተዘርዉ ርኢና ነርና። እቶም ፋሕ ዝበሉ ደቂ መዛሙርቲ ድማ ኣብ ዘዝኣተውዎ ዘበለ ወንጌል መንግስቲ ኣምላኽ እናሰበኹ ንብዙሓት ናብ ጎይታ ከም ዝመርሕዎም ሉቃስ ኣዘንቲልና ኣሎ ኣብ ዝሓለፈ። እቶም 12 ሃዋርያት ግና ኣብ ኢየሩሳሌም እዮም ተሪፎም ነይሮም፣ ኣይወፁን። ዳሕራይ ጸኒሖም ግና እቶም 12 ነቲ ብጎይታ እተዋህቦም ትእዛዝ ዓብ ተልእኾ ንምፍጻም ኢየሩሳሌም ሓዲጎም ኣብ ኩሉ ዓለም እዮም ተዘርዮም። ኣብዚ ሕጂ ሒዝናዮ ዘለና ክፍሊ ድማ ሃዋርያ ጴጥሮስ ከምቶም ካልኦት ሃዋርያት ማለት እዩ ኢየሩሳሌም ሓዲጉ ካብ ቦታ ናብ ቦታ እንዳተዘዋወረ ወንጌል መንግስቲ ኣምላኽ የበስር ከም ዝነበረ ኢና ንርኢ። ኮነ ኸዓ ጴጥሮስ ናብ ኩሉ ክዘውር ከሎ ናብቶም ኣብ ልዳ ዝነበሩ ቅዱሳን ወረደ ይብለና። ናብ ኩሉ ክዘውር ኢየሩሳሌም ሓዲጉ እዚ ልዳ፣ ሳሮን ዝበሃላ ዓድታት እንተ ደኣ ርኢናየን ኣብ ሶርያ እየን ዝርከባ። ኢየሩሳሌም ሓዲጉ ኣብ ሶርያ ከም ዝመፀ፣ ኣብ ሶርያ ከም ዘገልገለ ኢና ንርኢ ዘለና። ቅድሚኡ እቶም እስጢፋኖስ ምስ ሞተ ተሰጉ ወይ ተሰደዱ ደቂ መዛሙርቲ ኣብ ሶርያ ኸይዶም ኣብ በዓል ዮጴ፣ ኣብ በዓል ልዳ፣ ኣብ በዓል ሳሮን እናኸዱ ነቲ ወንጌል ዛጊት ኣብፂሖሞ ኣለዉ ማለት እዩ። ሕጂ ጴጥሮስ ከዓ ኣሕዋት ከም ዘለዉ ፈሊጡ እናገልገለ እናዞረ ክብል ከሎ ቅድሚ ሕጂ ርኢና ኣለና። እቲ እናዞረ ዝብል ቃል ሚስዮናዊ ጉዕዞ ከምዚ ንምዝዋር ኣይኮነን ወይ እናኸደ ማለት ኣይኮነን፣ ግን ኣገልግሎት ናይ ወንጌል እናገበረ እናዞረ እናዞረ ኸይድ ከሎ ኣገልግሎት ወንጌል ሚስዮናዊ ጉዕዞ ሚሽነሪ ኮይኑ እናገልገለ ይኸይድ ከም ዝነበረ እዩ ዝነግረና። ስለዚ ሕጂ ጴጥሮስ ኢየሩሳሌም ሓዲጉ ክዘውር ከሎ እናገልገለ ናብ ልዳ እተባህለት ዓዲ ናብቶም ኣብኡ ዝነበሩ ቅዱሳን ከም ዝወረደ እቲ ቃል ኣምላኽ የዘንትወልና። እዞም ኣብ ልዳ ዘለዉ ቅዱሳን ብስብከት እቶም ድሕሪ ሞት እስጢፋኖስ ፋሕ ዝበሉ ኣመንቲ ዝደሓኑ ሰባት እዮም። ሃዋርያ ጴጥሮስ ኣብ ሓደ ቦታ ወይ ኣብ ሓደ ኦፊስ ማዕርግ ልዕልና፣ ማዕርግ ሃዋርያነት ሒዙ ኮፍ ከም ዘይበለ ነቕልበሉ። ሃዋርያ እዩ ጴጥሮስ። ጴጥሮስ ዓብዪ ኣገልጋሊ እዩ። መራሒ ናይ ሃዋርያት እዩ ነይሩ። መራሒ ናይቶም 12፣ መራሒ ናይ ቤተ ክርስቲያን እዩ። መጀመርያ እዩ። ኣውራ እዩ ነይሩ ጴጥሮስ። ግን ኣውራ ምዃን ኣብ ሓደ ቦታ ኮፍ ኢልካ ኣብ ሓደ ኦፊስ ተዓፂኻ ምምሕዳር ማለት ኣይኮነን። ነስተውዕለሉ። ዘመን ከመይ ኢሉ ከም ተቐየረ፣ ቤተ ክርስቲያን ከመይ ኢላ ከም ተቐየረት ነስተውዕለሉ። ክንደዮም ዓበይቲ ሓላፍነት ዘለዎም ኣብ ኦፊስ ኮፍ ኢሎም ከም ናይ ኦፊስ ሰራሕተኛ ኮይኖም ኮፍ ኢሎም ዝውዕሉ። እቲ ፃውዒት ግን ንሱ ኣይኮነን። እቲ ፃውዒት ግን ብወንጌል ንሰባት ምብጻሕ እዩ ማለት እዩ። ጴጥሮስ ኦፊስ ሒዙ ኮፍ ክብል ይኽእል ነይሩ ኣብ ኢየሩሳሌም በቲ ዝነበሮ ማዕርግን ስልጣንን፣ ግን ኮፍ ኣይበለን። ኢየሩሳሌም ሓዲጉ ኣብ ልዳ መጺኡ፣ ኣብ ሶርያ ዜሩ ኣገልግሎት ፈጺሙ፣ ውርድ ኢሉ ብታሕቲ ምስ ሰባት እናተዛረበ፣ ወንጌል እናሰበኸ፣ ንዝሓመሙ እናጸለየ፣ እናፈወሰ፣ ንድኻታት እናበሰረ ወንጌል ከም ዝዞረ እምበር ኦፊስ ሒዙ ኮፍ ከም ዘይበለ ነቕልበሉ። ሃዋርያ ጴጥሮስ ነቲ ብጎይታ ዝተዋህቦ ሓላፍነት ምዝርጋሕ ወንጌል፣ the Great Commission ዝበሃል፣ ንምፍጻም ንጎይታ ተኣዚዙ ኣብ ኩሉ ዓለም እዩ ዘይሩ። ኣብ መወዳእትኡ ድማ ታሪኽ ቤተ ክርስቲያን ከም ዘዘንትወልና ኣብ ሮም ሰማእቲ ኮይኑ ቁልቁል ኣፉ ተሰቒሉ ህይወቱ ከም ዝሓለፈት እቲ ዛንታ ይነግረና። ጳውሎስን ጴጥሮስን ኣብ ሮማ፣ መብዛሕትኦም ኣብ ሮማ እዮም ተሰይፎም። ጳውሎስ ክሳዱ ቆሪጾሞ፣ ኣሰይፎሞ። ሮማዊ ስለ ዝኾነ ኣብ መስቀል ክስቀል ብሕጊ ኣይፍቀደሉን እዩ፣ ክሕነቕ ኣይፍቀደሉን እዩ። ስለዚ ሮማዊ ስለ ዝኾነ ብሴፍ ገይሮም ክሳዱ ቆሪጾሞ። ጴጥሮስ ግን ኣይሁዳዊ ስለ ዝኾነ ኣብ መስቀል እዮም ሰቒሎሞ። ክስቀል ከሎ ከዓ ቁልቁል ኣፉ ተኺሎም እዮም ሰቒሎም ቀቲሎሞ። ሰማእቲ ኮይኑ ከዓ ንጎይታ ኣኽቢሩ ስለ ስም ጎይታ ተሰይፉ፣ ስለ ስም ጎይታ ተሰቒሉ ሞይቱ። ስለዚ ኣገልጊሉ ሓሊፉ። ሃዋርያ ጴጥሮስ ሕጂ ኣብ ኩሉ ዓድታት እናገልገለ ክዘውር ከሎ ኣብ ልዳ ትበሃል ከተማ ከም ዝበጽሐ እዩ ሉቃስ ዘዘንትወልና ዘሎ። እዛ ልዳ እትበሃል ከተማ ካብ ዮጴ 10 ማይል ርሕቀት ዘለዋ ኣገዳሲት ከተማ እያ ነይራ። ካብ ግብፂ ንሶርያ፣ ካብ ዮጴ ኸዓ ንየሩሳሌም መተሓላለፊት ከተማ እያ ነይራ። ብኣ እዮም ዝሓልፉ ነይሮም። ስለዚ ከመይ ዝበለት ዓቢ ከተማ ከም ዝነበረት፣ መናሃርያ ከም ዝነበረት ንሓዞ። ሕጂ እዛ ከተማ እዚኣ፣ እዛ ልዳ ትበሃል፣ ናይ እስራኤል መዕረፊ ነፈርቲ ኮይና ትርከብ ኣላ ማለት እዩ። ሃዋርያ ጴጥሮስ ኣብዛ ከተማ ምስ በጽሐ ኸዓ ኤንያ ዝስሙ 8 ዓመት ኣብ ዓራት ዝደቀሰ መጻጉዕ ሰብኣይ ረኸበ። ነዚ ሰብኣይ እዚ ክበጽሖ ኢሉ ኸይዱ ማለት እዩ። ምስ ከደ ረኺብዎ ንሓደ ሰብ። ኣብዚ ጥቕሲ እዚ ኤንያ ኣማኒ ወይ ወደ መዝሙር ከም ዘይነበረ ካብቲ ጽሑፍ ክንግንዘብ ንኽእል ኢና። ስለዚ ኤንያ ዘይኣማኒ ሰብኣይ ከም ዝነበረ ኢና ንርኢ። እዚ ሰብኣይ እዚ ን8 ዓመት ዝኣክል ኣብ ዓራት እሱር ዝኾነሉ ምኽንያት እንታይ ከም ዝኾነ መጽሓፍ ቅዱስ ኣየዘንትወልናን እዩ። ሓደ ግዜ ግና ጥዑይ ነይሩ ማለት እዩ። ጥዑይ ነይሩ። ብገለ ምኽንያት ግና ናይ ዓራት እሱር ከም ዝኾነ ኢና ንርኢ። 8 ዓመት ግና ንምንታይ ኣብ ዓራት ከም ተኣስረ፣ ለሚሱ ድዩ፣ ናይ ድኻም መንፈስ ድዩ ሒዝዎ፣ ወዲቑ ድዩ ተሰይሩ፣ ወይ ናይ ፖሊዮ ሕማም ድዩ ረኺብዎ፣ ኣሰንኪልዎ፣ ዝነግረና ነገር የለን። ግና ብድንገት እዚ ሰብኣይ እዚ ሓደ ግዜ ጥዑይ ነይሩ፣ ድሓር ግን ለሚሱ ናይ ዓራት እሱር ኮይኑ ቁሊሕ ዝብሎ ዝፍውሶ፣ ካብዚ ዓራት ዘተንስኦ ከይረኸበ ድማ 8 ዓመት ሓኻይም እውን ከልዕልዎ ዘይከኣሉ ሰብኣይ 8 ዓመት ናይ ዓራት እሱር ከም ዝኾነ ኢና ንርኢ። ከምቲ ኣቐዲምና ዝበልናዮ ሃዋርያ ጴጥሮስ ንእኩብ ህዝቢ ጥራይ ኣይኮነን ዘገልግል፣ ንግለሰባት እውን ኣብቲ ዘለውዎ ተረኺቡ ትሕት ኢሉ ይበጽሕን የገልግልን እዩ ነይሩ። ጴጥሮስ ንምግልጋል ግለሰባት ርእሱ ዘዳለወ ኣገልጋሊ እዩ ነይሩ። ነዚ ኤንያ ዝበሃል ውጹዕ ናይ ዓራት እሱር ዝኾነ ሰብኣይ ድማ ኣብ ገዝኡ ኸይዱ ክበጽሖ ከሎ ኢና ንርኢ። ሃዋርያ ጴጥሮስ ሓደ ሰብኣይ ናይ ዓራት እሱር እዩ ከይበለ ብድድ ኢሉ ኣብዚ ሰብኣይ እዚ ብምኻዱ ተኣምራትን ፈውስን ክኸውን ከሎ ከም ዝኾነ ኢና ንርኢ ማለት እዩ። ብድድ ኢሉ ሓደ ሰብኣይ እንዲ ንዕኡ ኢለ እንታይ ኢለ ይኸይድ? ኣነ ሃዋርያ፣ ኣነ ተቐባእኩ ኣይበለን። ብድድ ኢሉ ነዚ ሰብኣይ እዚ ኣብ ገዝኡ እተወፅዐ፣ ኣብ ዓራት ተኣስረ፣ ደጋፊ ዘይብሉ፣ ምንም ነገር ካብኡ ክጽበ ዝኽእል፣ እዚ ክገብረለይ እዩ ዘይብሎ ምናምን ዝኾነ ዓይነት ኤንያ ዝተባህለ ነዚ ሰብኣይ እዚ ኣብቲ ዘለዎ ጴጥሮስ ኣብ ዓራቱ ደቂሱ ከሎ ከም ዝኸደ ንርኣዮ። ምእዛዝ ጴጥሮስ ከኣ ዘስዓቦ ነገር ንርኣዮ። ክትእዘዝ ከለኻ ንእግዚኣብሔር ተኣዚዝካ፣ ሒደት ከይበልካ፣ ንእሽተይ ከይበልካ፣ ኣይጠቅምን እዩ ከይበልካ፣ ሕማቕ እዩ ከይበልካ፣ ንጎይታ ተኣዚዝካ ክትከይድ ከለኻ ብድሕሪኡ ዝመጽእ ናይ እግዚኣብሔር በረኸትን ተኣምራትን ከም ዘሎ ነቕልበሉ። ሃዋርያ ጴጥሮስ ተኣዚዙ ብምኻዱ ዝኾነ ነገር ብድሕሪኡ እንተርኢናዮ ፈውሲ ክኸውን ከሎ፣ ተኣምራት ክኸውን ከሎ፣ ዝተኣስረ ናይ ዓራት እሱር ክፍታሕ ከሎ፣ ተንሲኡ ምሉእ ጥዕና ክረክብ ከሎ ኢና ንርኢ። ንግለሰባት ኩነታቶም ብዘየገድስ ንጎይታ ተኣዚዝና ኣብቲ ዘለውዎ ኸይድና ክንበጽሖም ከለና ተኣምራት እዩ ዝኸውን፣ ፈውሲ ይኸውን፣ ምጽንናዕ እዩ ዝኸውን። ጎይታ ብስሙ ንዝመጹ፣ ምስሙ ንዝወጹ ወይ ከዓ ስም ጎይታ ሒዞም ንዝወጹ ኣብ ብዙሕ ኮነ ኣብ ሒደት ጎይታ ምስኦም እዩ ዝወፅእ። ሽም ጎይታ ሒዝና ክንወፅእ ከለና ጎይታ ምሳና እዩ ዝወፅእ። ኣብ ብዙሕ ኮነ ኣብ ሒደት፣ ኣብ ብርቱዕ ኮነ ኣብ ድኹም፣ ኣብ ጸልማት ኮነ ኣብ ብርሃን፣ ኣብ ብዘየገድስ፣ ኣብ ድኽነት ኮነ ኣብ ሃብቲ ስም ጎይታ ሒዝና ክንወፅእ ከለና፣ ኣብ ማዕበል ይኹን ኣብ ሰላም ስም ጎይታ ሒዝና ክንወፅእ ከለና ጎይታ ኢየሱስ ምሳና እዩ ዝወፅእ። ብስምካ ወፅእ ኣለኹ ክንብል ከለና ኢየሱስ ከዓ ንስሙ የኽብሮ እዩ፣ ምሳኻ ይወፅእ። ነቲ ድኹም ዝኾነ፣ ነቲ ኣይከውንን፣ ነቲ ጸልማት ዝተባሃለ ነገር ምስ ከድካ ግና ሽሙ ሒዝካ ስለ ዝኸድካ ንጸልማት ናብ ብርሃን ይቕይሮ፣ ንማዕበል የህድኦ፣ ንሕዙን የጸናንዖ፣ ንድኹም የበርትዖ። ብኣኻ ገይሩ፣ ብኣኻ ገይሩ። ጎይታ ብስሙ ንዝወፁ፣ ስም ጎይታ ሒዞም ንዝወፁ ኣብ ብዙሕ ኮነ ኣብ ሒደት ጎይታ ምስኦም እዩ ዝወፅእ። እዛ ሓንቲ ምእዛዝ ጴጥሮስ ንኤንያ ንፈውሲ ምኽንያት እያ ኮይና። እዛ ኣብ ኤንያ እተፈጸመት ተኣምራት ድማ ንብዙሕ ህዝቢ ብወንጌል ንምብጻሕ ዓብ ደገ ከፊታ። ንእሽተይ ምእዛዝ፣ ንእሽተይ ሰናይ ግብሪ፣ ሓንቲ ንእሽተይ ጣሳ ማይ፣ ንእሽተይ ቁራስ እንጌራ፣ ንእሽተይ ነገር ናይ በረኸት ደገ ክትከፍት ከም እትኽእል ነቕልበሉ። ንእሽተይ ሰናይ ግብሪ፣ ንእሽተይ ጣሳ ማይ፣ ንእሽተይ ስጉምቲ ዓብ ተኣምራት ትገብር እያ። ዓብ ናይ በረኸት ደገ ትኸፍት እያ። ንኤልያስ ዝሰምዓቶ ሰበይቲ ሽልገት ሓሩጭ ሰንኪትካ ሃብኒ ምስ በላ፣ ንእሽተይ ሓሩጭ፣ ንእሽተይ ቅጫ ሰንኪታ ንኤልያስ ስለ ዝሃበት 3 ዓመት ሙሉእ ኣይጠመየትን። ሓሩጭ ካብ ሽልገት ሓሩጭ ዝነበራ ሓሩጭ ካብ ዑትራ ኣይተወደአን። ዘይቲ ካብ እንዳ ዘይታ ካብ መቐርሲሞቲኣ ዘይቲ ኣይተወደአን። 3 ዓመት ደርቂ ብምሉእ እናበልዐት እናተሓጎሰት ሓሊፋቶ። ንእሽተይ ምእዛዝ፣ ንእሽተይ ቅጫ ምስንካት፣ ንእሽተይ ንዝጠመየ ቅጫ ምሃብ፣ እዛ ንእሽተይ ነገር ዓብ ተኣምራት ክትገብር ከላ ንርኢ። ንእሽተይ ምእዛዝ፣ ክልተ ጎጎን ሓሙሽተ ዓሳ፣ ንእሽተይ ነገር፣ ንእሽተይ ነገር። ንእግዚኣብሔር ብንእሽቶ ነገር ክትእዘዞ ከለኻ፣ ብዘይጠቅም ዝመስል ነገር ክትእዘዞ ከለኻ እግዚኣብሔር ተኣምራት ይገብር፣ ሰማይ ይኸፍት፣ ዓብ ነገር ይገብር እግዚኣብሔር። ስለዚ ሃዋርያ ጴጥሮስ ንጎይታ ተኣዚዙ ብምውፅኡ ኤንያ ን8 ዓመት እተደነሰ ሰብኣይ ተፈዊሱ። ተወሳኺ ድማ ኣብ ሳሮንን ኣብ ልዳን ድማ ሪቫይቫል ናይ ወንጌል ምንቕቓሕ ኮይኑ ኣብ ሲቲ ዋይዝ ማስ ዝኾነ ሳልቬሽን ሴንት ፖል ብምሉእ ህዝቢ ናብ ጎይታ ከም ዝምለስ ጌርና ንሕሰቦ። ንእሽተይ ብምእዛዝ ልዳን ሳሮንን ዝበሃላ በቲ ግዜ እቲ 2000 ህዝቢ፣ 2000 ወይ 3000 ወይ 5000 ዘለወን ህዝቢ ከተማታት እየን ነይረን በቲ ሽዑ ዝነበረ። ብምሉኡ ኣብ ልዳን ኣብ ሳሮንን ከተማ፣ ኣብዘን ክልተ ከተማ ዝነበረ ህዝቢ ብናይ ኤንያ ምፍዋስ ኩሉ እቲ ቃል ኣምላኽ ድሓር ክንሪኦ ኢና። ብምሉኦም ንጎይታ ከም ተቐበልዎ፣ ንጎይታ ከም ዝኣመንዎ፣ ህይወት ናይታ ከተማ ከም ተለወጠ፣ ኩሉ እቲ ኣድሚኒስትሬሽን ናይታ ከተማ ከም ተለወጠ፣ ኩሉ ህዝቢ ከም ተለወጠ፣ ዓበይትን ሽማግለታትን ንኣሽቱን ሪቫይቫል ከም ዝኾነ፣ ናይ ወንጌል ስራሕ ከም ተሰርሐ፣ ዓብ ምንቕቓሕ ኣብ ልዳን ኣብ ሳሮንን ከም ዝኾነ ኢና ንርኢ። ንእሽተይ ምእዛዝ ናይ ጴጥሮስ እያ ነዚ ኩሉ ሃርቨስት፣ ነዚ ኩሉ ምሕፋስ ናይ ወንጌል ነፍሳት ምሕፋስ ዘምፅአት እታ ምእዛዝ እያ። ኣብ 35 ጥቕሲ ምስ ከድና ኣብ ልዳን ኣብ ሳሮንን ዝነበሩ ኩላቶም ከዓ ነዚ ርእዮም ናብ ጎይታ ተመልሱ ይብለና። ዓብ ተኣምራት ከም ዝኾነ ንርኢ። ክብሪ ንኣምላኽ ይኹን። ነስተውዕል ኣሕዋተይ፣ ጎይታ ምስቶም ብብዙሕ ኮነ ብሒደት ፍቓድ ኣምላኽ ንምግልጋል ሕራይ ኢሎም ዝወፁ እዩ ዝወፅእ። እቶም ሕራይ ኢሎም ብእምነት ዝወፁ እዮም ተኣምራት ዝርእዩ። ነቶም ዝእዘዝዎ ተኣዚዞሞ ዝወፁ እዩ ኣምላኽ ዝመርሖም፣ ኣምላኽ ፍቓዱ ዝገልጸሎም፣ ኣምላኽ ምስቶም ስለ ወንጌል ኢሎም ምቸቶም ሓዲጎም ዝወፁ ሰባት እዩ ዝወፅእ። ሃዋርያ ጴጥሮስ እናዞረ ወንጌል ክነግር ከሎ ጎይታ ድማ ይመርሖን ፍቓዱ ይገልጸሉን ኣፍ ደገ ድማ ይኸፍተሉን ነበረ። ከይተኣዘዝካ ህላውነት ኣምላኽ ከማን ኣብ ህይወትካ ኣይተስተማቕርን ኢኻ። ንእሽተይ ምእዛዝ ኣብ ህይወትካ ተምጽኦ በረኸት ፍሉይ እዩ። ህላውነት እግዚኣብሔር ኣብ ህይወትካ፣ ክብሪ እግዚኣብሔር ኣብ ህይወትካ ብንእሽተይ ምእዛዝ፣ ብንእሽተይ ዘይምእዛዝ ከዓ ክንደይ ነገር ትኸስር ኢኻ ማለት እዩ። ንእሽተይ ምእዛዝ ብዙሕ በረኸት ተምጽእ። ንእሽተይ ምእዛዝ ደገ ሰማይ ትኸፍት እያ። ንእሽተይ ምእዛዝ ሓይሊ ኣምላኽ ኣብ ህይወትካ ክግለጽ ትገብር እያ። ንእሽተይ ምእዛዝ ፈውሲ ተምጽእ ኣብ ህይወትካ። ንእሽተይ ብምእዛዝ ኣብ በሪኽ ከተውፃእካ ትኽእል እያ። ንእሽተይ። ስለዚ ጎይታ ብስሙ ክንወፅእ ከለና ንሱ ከዓ ምሳና ይወፅእ እዩ። ቃል ኣምላኽ ክነግረና ከሎ ብዛዕባ እቶም ደቂ መዛሙርቲ ኣብ ማርቆስ ምዕራፍ 16 ንሳቶም ድማ ወፂኦም ኣብ ኩሉ ሰበኹ፣ ጎይታ ምሳታቶም ይገብር፣ ነቲ ቃል እውን ብዝስዕብ ተኣምራት ገይሩ የጽንዖ ነበረ። ክወፁ ከለዉ ጎይታ ከዓ ብስሙ ክወፁ ከለዉ ንሱ ከዓ ይወፅእ። ክትወፅእ ከለኻ፣ ስጉምቲ ክትወስድ ከለኻ እዩ ናይ እምነት ስጉምቲ። ኮፍ ኢልካ ተኣምራት ኣምላኽ ክትርኢ ምጽባይ ዕሽነት እዩ። ኮፍ ኢልካ ብእምነት ክትወፅእ ከለኻ፣ ብእምነት ስጉምቲ ክትወስድ ከለኻ ጥራይ ኢኻ ተኣምራት ኣምላኽ ክትርኢ ትጅምር። ፍቓድ ኣምላኽ ክትፈልጥ ትጅምር። ህላውነት ኣምላኽ ኣብ ህይወትካ ከተስተማቕሮ ትጅምር። ኣብ ወንጌላት ከም ዝእምተልና ጴጥሮስ ጥራይ እዩ ከም ኣብ ንቑጽ ምድሪ ብማየ ማይ ዝኸደ ጴጥሮስ ጥራይ እዩ። ጴጥሮስ እዚ ተኣምራት እዚ ክርኢ ዝኸኣለ ኣሚኑ ስም ጎይታ ሒዙ ስለ ዝወፀ እዩ። ምስ ወፃእካ ናይ እምነት ስጉምቲ ክትወስድ ከለኻ፣ ኮምፈርት ዞን ናትካ ክትሓድግ ከለኻ፣ ናይ እምነት ስጉምቲ ክትወስድ ከለኻ ኢኻ ተኣምራት ኣምላኽ እትርኢ። ጴጥሮስ ምስቶም 12 ኮፍ ኢሉ እንተዝኸውን ኣብ ማይ ኣይምኸደን ነይሩ። በይኑ ግን ጎይታ ክመጽእ በል ምስ በለ ካብታ ጃልባ ወፂኡ ብማየ ማይ ብእግሩ ክኸይድ ኣብ ታሪኽ ናይ ደቂ ሰባት ብጀካ ጴጥሮስ ብማይ ዎክ ዝገበረ የለን። የለን። ጎይታና የሱስ ግደፍዎ። ካብ ደቂ ሰባት ሓንቲ ንእሽተይ ስጉምቲ፣ ሓንቲ ናይ እምነት ስጉምቲ ኣብ ማይ ክኸይድ ብእግሩ ጌራቶ እያ። ንእሽተይ እንወስዳ ናይ እምነት ስጉምቲ ተኣምራት ከተምጽእ እያ። ንእሽተይ እንገብራ ተኣምራት ዓብ ነገር ከተምጽእ ትኽእል እያ። እቶም ኮፍ ዝበሉ ሃዋርያት ግና ከም ናይ ጴጥሮስ ፍሉይ ተኣምራት ኣይረኣዩን። ብውሑድ ኮነ ብብዙሕ ኣሚንካ ስም ጎይታ ሒዝካ ምውፃእ ሽዑ ተኣምራት ክትርኢ ኢኻ። ስለዚ ንጉባኤ ጥራይ ዘይኮነ ንውልቀ ሰባት እውን ብግሊ ምግልጋል ፍቓድ ኣምላኽን ትእዛዝ ኣምላኽን ከም ዝኾነ ፈሊጥና በቶም ኣብ ጥቓና ዘለዉ ውልቀ ሰባት ኣገልግሎትና ክንጅምር ንኽእል ኢና። ተኣምራት ኣምላኽን ሓይሊ ኣምላኽን በረኸት ኣምላኽን ድማ ክንርኢ ክንጅምር ኢና። በቶም ንኣሽቱ፣ በቶም ኣብ ጥቓና ኣገልግሎትና ዝደልዩ፣ ቃል ኣምላኽ ክንነግሮም ዝግባኣና ኣብ ጥቓና ዘለዉ፣ ክንጽልየሎም ዝግባኣና ኣብ ጥቓና ዘለዉ፣ ክንድግፎም ዝግባኣና ኣብ ጥቓና ዘለዉ፣ ቁራስ እንጌራና ዝደልዩ ኣብ ጥቓና ዘለዉ፣ ንእሽተይ ስጉምቲ ምስ ከድና ተኣምራት እግዚኣብሔር ብድሕሪኡ ክስዕብ እዩ። ተኣምራት ኣምላኽን ሓይሊ ኣምላኽን በረኸት ኣምላኽን ድማ ክንርኢ ንጅምር። ዕዉት ኣገልጋሊ ዝበሃል እምበኣር ኣብ ጉባኤ ዘገልግል ጥራይ ዘይኮነስ ኣብ መድረኽ ወፂኡ ንብዙሓት ሰባት ዘንቀሳቕስ ሰብ እሱ ይኮነን ዕዉት ኣገልጋሊ። ዕዉት ኣገልጋሊ ዝበሃል እምበኣር ኣብ ጉባኤ ዘገልግል ጥራይ ዘይኮነስ ትሕት ኢሉ ንግለ ሰባት እውን ከገልግል ርእሱ ዝህብ ከም ዝኾነ ንሓዞ። ኣሜን ኣሜን። እዚ ቃል እዚ ከምቲ ንኤርምያስ ዝኾኖ ይኹነልና። ኣብ ዓጻጽምትና ኣትዩ ከም ዝነድድ ሓዊ ኮይኑ ኣብ ዓጻጽምትና ይንደድ፣ ይንደድ። ኤርምያስ ከምኡ ኢሉ፣ ድቃስ ከሊኡኒ ቃልካ ኣብ ዓጻጽምተይ ከም ሓዊ እናነደደ፣ ከም ሓዊ እናነደደ ዓጻጽምተይ ኣትዩ እቲ ቃልካ እናነደደ ዝተጓዕ እናበለ ስቕ ክብል ኣይከኣልኩን፣ ክዛረብ ከገልግል ይደፍኣኒ ኣሎ እዩ። ቃሉ ኣብ ዓጻጽምትና ይንደድ፣ ይንደድ። ክብሪ ንኣምላኽ ይኹን። ኣብ ካልኣይ ክንሪኦ ዝደሊ ድማ ሃዋርያ ጴጥሮስ ንየሱስ ክርስቶስ ዘኽበረ ወይ ንክርስቶስ ኣጉሊሑ ዘርኣየ ኣገልጋሊ ኣምላኽ እዩ ነይሩ። ዕዉት ኣገልጋሊ ዝበሃል እቲ ካልኣይ ድማ ንክርስቶስን ንርእሱን ክብረቱን ወይ ናቱ ሽመት ወይ ናቱ ሽም ከጸውዕ ዘይኮነስ ንየሱስ ክርስቶስ ዘኽብር፣ ንየሱስ ክርስቶስ ዘጉልሕ፣ ንየሱስ ክርስቶስ ዘድምቕ፣ ንየሱስ ክርስቶስ ዘድንቕ ኣገልጋሊ እዩ። ሃዋርያ ጴጥሮስ ንየሱስ ዘቐድምን ንየሱስ ዘኽብርን ሃዋርያ እዩ ነይሩ። ኣብዚ ሕጂ በጺሕናዮ ዘለና ኣብ ጥቕሲ 34 እንተርኢና፣ ንኤንያ ምስ ረኸቦ፣ ጴጥሮስ ድማ ይብለና፣ ኤንያ፣ የሱስ ክርስቶስ የሕውየካ ኣሎ፣ ተንስእ፣ ባዕልኻ ኣንጽፍ በሎ ይብለና። ኣብዚ ጥቕሲ እዚ እቲ የሱስ ክርስቶስ የሕውየካ ኣሎ ዝብል ንክርስቶስ ዘጉልሕ ሓረግ ምዃኑ ነቕልበሉ። ብኻልእ ኣበሃህላ፣ ኤንያ፣ ጴጥሮስ ኣይኮነን ዘሕውየካ ዘሎ። ኤንያ፣ ጴጥሮስ ከማኻ ድኹም ሰብ እዩ። የሱስ እቲ ክርስቶስ እዩ ዘሕውየካ ዘሎ እዩ ዝብል ዘሎ። እቲ ክብሪ ነቲ ዘሕዊ የሱስ ክርስቶስ እምበር፣ እቲ ክብሪ ንዓይ ንባርያኡ ጴጥሮስ ንድኹም ሰብ ኣይኮነን። ጴጥሮስ ስም ክርስቶስ ዘጉልሕ፣ ክብረት ርእሱ ዘይደሊ ሰብ ከም ዝነበረ ኣብ ኩሉ ስፍራ ክነንብብ ከለና ህይወት ጴጥሮስ ንሪኦ ኢና። ንኣብነት ክኾነና እንተደሊና፣ ድሓር እውን ክንበጽሖ ኢና። ኣብ 10ይ ምዕራፍ ግብሪ ሃዋርያት እንተ ደኣ ኸየድና፣ ኣብ ቤት ቀርኔሌዎስ እቲ ሚእቲ ሓለቓ ምስ ከደ፣ ተኣንጊዱ ተጸዊዑ ምስ ከደ፣ ኣብ ምዕራፍ 10 ጥቕሲ 25፣ ልክዕ ቀርኔሌዎስ እቲ ሚእቲ ሓለቓ ንጴጥሮስ ምስ ረኣዮ፣ እናጎየ ኸይዱ ክኣቱ ከሎ ምስ ረኣዮ ማለት እዩ፣ ቀርኔሌዎስ ተቐበሎ፣ ኣብ ኣእጋሩ ተደፊኡ እውን ሰገደሉ ይብለና። እቲ ሚእቲ ሓለቓ ንጴጥሮስ ሰጊዱሉ። እዚ ስጋ እዚ ሕሱም እንድዩ። ኣብታ ሰዓት እቲኣ ጴጥሮስ ሚእቲ ሓለቓ መጺኡ ኣብዚ እግሩ ድፍእ ኢሉ ክሰግደሉ ከሎስ ከመይ ምበለ? ኣታ ከይደ እባ እየ ላዕሊ፣ ሚእቲ ሓለቓ ኣብ እግረይ ክሳዕ ዝወድቕ እባ በጺሐ። ኣታ እንታይ እሞ በቃ ካልእ እንዲና ኮይንና ዘይንቕርብ ገለ ምበለ ነይሩ። ሚእቲ ሓለቓ ዝሰግደለይ ሰብኣይ እኮ እየ ምበለ፣ ምበለ። ጴጥሮስ ግና ክብረት ርእሱ ዘይደሊ፣ ክርስቶስ ጎሊሑ ክረአ፣ ክርስቶስ ክረአ፣ እቲ ኣምላኽ ክብሪ ክረአ፣ እቲ ጎይታ ክብሪ ክረአ፣ ንሱ ግና ክሕባእ፣ ንሱ ግና ከይፍለጥ፣ ሽሙ ከይገንን፣ ሽም የሱስ ክገንን፣ ሽም የሱስ ክኸብር፣ ሽም የሱስ ክጽዋዕ እዩ ዝደሊ። ካብታ ቀዳመይቲ መዓልቲ ምዕራፍ 3 መንፈስ ቅዱስ ምስ ወረደ፣ ጴጥሮስን ዮሃንስን ናብቲ ቤት መቕደስ ክኸዱ ከለዉ፣ እቲ ዝረኸብዎ መጻጉዕ ሰብኣይ፣ ነዊሕ ግዜ ሓሚሙ ዝነበረ፣ ክልምን ከሎ፣ ብሩርን ወርቅን ዝብዎ መሲልዎ ዓይኒ ዓይኖም ርኢ። ምስ ረኣይዎ፣ ነዊሕ ዓመት ምሕማሙ ፈሊጦም፣ ጴጥሮስን ዮሃንስን። መቸም ንሱ ዝቡ እቲ ለማናይ ብሩር ወይ ወርቂ እዩ ዝጽበ ነይሩ። ብሩር ወይ ወርቂ የብልናን፣ መሳኪን ኢና ንሕና። ሃብታማት ኣይኮንናን፣ ወርቂ የብልናን፣ ብሩር የብልናን፣ ምንም ነገር የብልናን፣ ከማኻ ኢና። ሓንቲ ነገር የብልናን። ግና ዘለና ንበካ። ብስም ክርስቶስ የሱስ ናዝሬታዊ ተንስእ። ዘሕዊ ሰብኣይ ግና ንፈልጦ ኣሎ። ክብሪ ንስሙ ይኹን። ስም የሱስ የግንንዎ ነይሮም። ስም የሱስ የዕብይዎ ነይሮም። ከምዚ ሕጂ ንሪኦ ዘለና ሰባት ርእሶም እንተጸለዩ ሽሞም ክጽዋዕ፣ ብኢዶም ፈውሲ እንተተገብረ ሽሞም ክጽዋዕ። ዘመን ረኣየኒ ኢና ዘለና፣ መቸም ኩሉ ንሪኦ ኣለና። ዘመን ረኣየኒ፣ ፌስቡክ፣ ገለ ገለ፣ ዘመን ረኣየኒ እዩ ዘመኑ። ከምኡ ግና ቃል ኣምላኽ ኣይምህረናን እዩ። እቶም ቅዱሳን ርእሶም እናሓቡ ንኣምላኽ የልዕልዎ፣ ርእሶም እናሰወሩ ንክርስቶስ የዕብይዎ፣ ርእሶም እናሰወሩ ስም ጎይታ የግንኑ። ንሳቶም ግና ምንም ኣይኮንናን እዮም ዝብሉ ነይሮም። ጴጥሮስ ከኣ ኣብዚ ከምኡ ኢሉ፣ ኤንያ፣ የሱስ ክርስቶስ የሕውየካ ኣሎ። ጴጥሮስ ኣይኮነን፣ የሱስ ክርስቶስ የሕውየካ ኣሎ። እሱ እዩ ዘሕዊ። እቲ ክብሪ ዝወስዶ ኸዓ ንሱ እዩ። እቲ ዕብየት ዝወስዶ ኸዓ ንሱ እዩ። እቲ ምስጋና ዝወስዶ ኸዓ ንሱ እዩ። እቲ ስግደት ዝወስዶ ኸዓ ንሱ እዩ። ቃሉ ሽሙ ክገንን ዝግብኦ ኸዓ ንሱ እዩ። ኣብ ቤት ቀርኔሌዎስ ምስ መጸ ኸዓ፣ ቀርኔሌዎስ ኣብ እግሩ ምስ ተደፍኣሉ፣ ጴጥሮስ ግና፣ "ኣነ ድማ ከማኻ ሰብ እየ። ተንስእ፣ ኣይትግበሮ፣ ተንስእ፣ ተንስእ። ኣነ ከማኻ እየ፣ ድኹም እየ። I don't know. I'm nothing. እንታይ ኢኻ ሕጂ ደሊኻ ጸዊዕካኒ? እንታይ ኮይኑ? እንታይ ኢኻ ደሊኻ? ኣነ ከማኻ ሰብ እየ፣ ድኹም እየ።" ቅብኣት ኣለዎ፣ ጸጋ ኣለዎ፣ ሓይሊ ኣለዎ፣ ጎይታ ኣለዎ። ብስም ጎይታ ኸዓ ይመጽእ ዘሎ። ትምክሕቱ ግን ኣብ ኣምላኽ እምበር ብርእሱ ኣይኮነን። እስተንስእ። ሃዋርያት በቲ ኣምላኽ ብኢዶም ዝገብሮ ዝነበረ ትእምርትን ተኣምራትን ንርእሶም ክብረት ከይደለዩ፣ ነቲ ዝለኣኾምን ሓይሊ ዘዕጠቖምን ጎይታ የሱስ እናጉልሑ፣ ንሱ ጥራይ ክረአ፣ ንሱ ጥራይ ክኸብር፣ ስሙ ጥራይ ክገንን እዮም ገይሮም። ንኹሉ ናብ የሱስ እዮም ዘርእይዎ ነይሮም። ወደ መዝሙር የሱስ ክገብሩኻ እዮም ዝጽዕሩ። እቶም ሓሰውቲ ሃዋርያት እንታይ እዮም ዝገብሩ ኢሉ? ወደ መዝሙሮም ክትከውን እዮም ዝገብሩኻ ኢሉና ኣሎ። ሓሰውትን ሓቀኛታትን ኣገልገልቲ ብምንታይ ንፈልጦም? እቶም ሓቀኛታት ኣገልገልቲ እንታይ ይገብሩኻ? ወደ መዝሙር የሱስ። ኣዒንትኻ ናብ የሱስ፣ ቀልብኻ ናብ የሱስ፣ እትገብሮ ኩሉ ክብሪ እትህቦ ንየሱስ ይገብሩኻ። እቶም ሓሰውቲ ዝበሃሉ ሃዋርያትን መምሃራንን ነቢያትን ግና ናብኦም ከም ትጥምት ወዲ መዝሙር ናቶም እዮም ዝገብሩኻ። ነዚ ሃዋርያት በቲ ኣምላኽ ዝሃቦም ጸጋ፣ በቲ ኣምላኽ ዝሃቦም ሓይሊ፣ በቲ ብኢዶም ዝግበር ነበረ ትምህርትን ተኣምራትን፣ በቲ ንህዝቢ ብቓል ኣምላኽ ገይሮም ዝበጽሕዎ ዝነበሩ ኩሉ ንርእሶም ክብረት ከይደለዩ ርእሶም ሓቢኦም ስም የሱስ ክገንን ጎይታ ክረአ ጥራይ ገይሮም እዮም ሓሊፎም። እፈልጡ ነይሮም ድኹማት ምዃኖም፣ እዝክርዎ ነይሮም እቲ የሱስ ዝመሃሮም፣ እቲ የሱስ ዝበሎም፣ ኣብኡ ጥራይ ክድገፉ፣ ኣብኡ ጥራይ ክውከሉ ዝመሃሮም ትምህርቲ ኣብ ልቦም ሒዞሞ ነይሮም። የሱስ ክርስቶስ ክምህር ከሎ ወንጌል ዮሃንስ ምዕራፍ 15 ከምዚ ኢሉ ነይሩ፣ "ኣባይ ጽንዑ፣ ኣነ እውን ኣባኹም። ጨንፈር ኣብቲ ጉንዲ ወይኒ እንተዘይጸንዐ ካብ ርእሱ ክፈሪ ከም ዘይክእል፣ ንስኻትኩም ከኣ ኣባይ እንተዘይጸናዕኩም ከምኡ ኢኹም። እቲ ጉንዲ ወይኒ ኣነ፣ ጨንፈር ከኣ ንስኻትኩም ኢኹም። ብጀካይ ሓንቲ እኳ ክትገብሩ ኣይትኽእሉን ኢኹም።" እዚ ተረዲእዎም ኣሎ። ብዘይ ብኡ ምናምን ምዃኖም ፈሊጦም ኣለዉ። ብዘይ ብኡ ሓመድን ሓመኹሽትን ምዃኖም ፈሊጦም ኣለዉ። ብዘይ ብኡ ድኹማት ምዃኖም ፈሊጦም ኣለዉ። ጎይታ ብዘይ ብኣይ ሓንቲ እኳ ክትገብሩ ኣይትኽእሉን ኢኹም። ጨንፈር ኣብቲ ጉንዲ እንተጸንዐ ጥራይ እዩ ዝፈሪ። ኣነ ባኻትኩም እንተሃለኹ ጥራይ ኢኹም ክትገብሩ ትኽእሉ ኢልዎም ስለ ዝነበረ፣ ነዚ ቃል እዚ ኣብ ልቦም ዓቑሮሞ ነይሮም። ብዘይ ብኣይ ሓንቲ ክትገብሩ ኣይትኽእሉን ኢኹም እሞ፣ እቲ ኣባይ ዝጸንዕ ኣነ እውን ኣብኡ፣ ንሱ እዩ ብዙሕ ፍረ ዝፈሪ ኢልዎም ነይሩ። ሃዋርያ ጴጥሮስ ነዚ ቃል እዚ ኣብ ልቡ ሰዊርዎ ነይሩ። ኣብቲ መልእኽቱ፣ ቀዳማይ መልእኽቱ እውን ክዛረብ ከሎ ጴጥሮስ እንተስተውዒልናሉ ነዚ ነገር እዚ ኣንጸባሪቕዎ ኣሎ። ኣብ ቀዳማይ መልእኽቱ 4ይ ምዕራፍ ጥቕሲ 11 ከምዚ ኢሉ፣ ዝነግር እንተኾነ ከም ቃል ኣምላኽ ገይሩ ይንገር። ዘገልግል እንተኾነ እውን ከምቲ ኣምላኽ ዝሃቦ ሓይሊ ገይሩ የገልግል። ኣምላኽ ብየሱስ ክርስቶስ ብኹሉ ምእንቲ ክኸብር ንኡ ክብርን ስልጣንን ንዘለኣለም ይኹኖ ኣሜን ኢሉ። እንተገልገልካ በቲ ዝበካ ሓይሊ ኣገልግል። እንተመሃርካ ከምቲ ኣምላኽ ዝበካ ቃል ጌርካ መሃር፣ ኣገልግል። ኣምላኽ ከም ዝህበካ ኮይንካ ኣገልግል። ኣምላኽ ከም ዝህበካ ሓይሊ ኮይንካ ኣገልግል። ኣምላኽ ከም ዝረድኣካ ኮይንካ ኣገልግል። እዚ ኩሉ ክትገብር ከለኻ እቲ ሓረግ እንተርኢናዮ ኣምላኽ ብየሱስ ክርስቶስ ብኹሉ ምእንቲ ክኸብር። ኣብ መወዳእታ ጎሊሑ ዝረአ፣ ኣብ መወዳእታ ኸቢሩ ዝረአ ብኣገልግሎትና፣ ብመዝሙርና፣ ብስብከትና፣ ብምሃብና፣ ብምእታውና፣ ብምውፃእና፣ ብኹሉ ነገር ኣብ መወዳእታ ክብ ኢሉ ኣብ ህይወትና ክረአ ዝግብኦ ከም ሰንደቕ ዕላማ ልዕል ኢሉ ክረአ ዝግብኦ የሱስ እዩ። ኣምላኽ ብኹሉ ምእንቲ ክኸብር፣ ብኹሉ ምእንቲ ክኸብር፣ ብኹሉ ምንቅስቃስና፣ ብኹሉ ብንገብሮ ዘበለ ኣምላኽ ምእንቲ ክኸብር። ንሕና ምእንቲ ክንከብር ኣይኮነን። ክብረትና ድሓር እዩ። ክብረትና ኣብ ሰማይ እዩ። ኣብ ልቢ ዘይተሓስበ፣ ኣዒንቲ ዘይረኣዮ፣ እዝኒ ዘይሰምዖ፣ ነቶም ቅዱሳኑ ዘዳለወሎም ክብሪ ኣሎ። ክብሪ ኣሎ፣ ኣኽሊል ኣሎ። ሕጂ ግን ኣብዚ ምድሪ ዝኸለና ኣይኮነን። ክብሪ ናብ ሰማይ እዩ። ኣኽሊል ናብ ሰማይ እዩ። ኣኽሊልና ካብ ኣምላኽ እዩ። ክብረትና ካብ ኣምላኽ እዩ። ኣምላኽ እዩ ዘኽብረና። ንሕና ንርእስና ክነኽብራ እንተፀዓርናስ ክንዋረድ ኢና። ንሕና ንርእስና ክነርእያ እንተፈተናስ ኣይንረአን ኢና፣ ክንጠፍእ ኢና። ንኣምላኽ ነርእዮ ኣብ ህይወትና፣ ንክርስቶስ ነርእዮ። ንሱ ጎሊሑ ይረአ፣ ንሱ ገኒኑ ይረአ። ወዲኤ ነዚ ዝተረድኦ ሃዋርያ ጳውሎስ ድማ ማለት ተኣምራት ክገብር ክብሪ ድማ ክወስድ ብቑዕ ዝኾነ የሱስ ክርስቶስ ጥራይ ከም ዝኾነ ኣብቲ ንኤፌሶን ዝጸሓፎ መልእኽቱ ኣሚትዎ ኣሎ። ከምዚ ክብል፣ ግናኸ ከምቲ ኣባና ዝገብር ሓይሊ ካብቲ ንሕና እንልምኖን እንሓስቦን ዘበለ እምብዛ ኣዕዚዙ ክገብር ዝከኣሎ ካብ ዘለኣለም ንዘለኣለም ንውሉድ ወለዶታት ኣብታ ማሕበር ክርስቶስ፣ ኣብታ ማሕበር ብክርስቶስ የሱስ ንእኡ ክብሪ ይኹኖ። ኩሉ ክገብር ዝከኣሎ ንሱ እዩ። ካብቲ ንሕና ንሓስቦ ንላዕሊ ክገብር ዝኽእል ንሱ እዩ። ኣዕዚዙ ክገብር ዝኽእል ክእለት ዘለዎ ንሱ እዩ ምስ በለ ኣብ ጥቕሲ 21 ካብ ዘለኣለም ንዘለኣለም ንኹሉ ወለዶታት ኣብ ማሕበር ክርስቶስ የሱስ ክብሪ ንዕኡ ይኹን። ወሲኹ ድማ ኣብቲ ንሮሜ ዝጸሓፎ መልእኽቱ ጳውሎስ እምበኣርሲ ብሓይሊ መንፈስ ቅዱስ፣ እምበኣርሲ ብሓይሊ መንፈስ ቅዱስ ብሓይሊ ትእምርትን ተኣምራትን ንምእዛዝ ኣሕዛብ ክርስቶስ ብቓልን ብግብርን ዘይገበሮስ ክዛረበሉ እኳ ኣይደፍርን እየ እሞ ብናይ ኣምላኽ ብየሱስ ክርስቶስ ዝምክሓሉ ኣለኒ። ከምዚ ካብ የሩሳሌምን ከባቢኣን ጀሚረ ክሳዕ ኢሊሪኮን ነቲ ወንጌል ክርስቶስ ብምሉኡ ሰበኽክዎ። ነዚ ክሰብኽ ከሎ እንታይ ዝብል ዘሎ? ብቓልን ብግብርን ክሰብኽ ከለኹስ የሱስ ዘይበሎ የሱስ ዘይገበሮ ኣነ ኣይገበርኩን፣ ኩሉ ዝበሎን ዝገበሮን ሲ ካብኡ እዩ ኢሉ እቲ ክብሪ ንጎይታ ክህብ ከሎ ንርኢ። ስለዚ ዝገበርና እንተገበርና፣ ኣብ ዝበጻሕና እንተበጻሕና፣ ኣምላኽ ተጠቒሙልና ብዙሕ ጽቡቕ ምስ ረኣና፣ ኣብ ኩሉ ህይወትና ጎሊሑ ክረአ ክኸብርን ዝግብኦ ክርስቶስ የሱስ ጥራሕ ምዃኑ ክንዝንግዕ የብልናን። ክብረት ርእስና ኸይንደሊ፣ የሱስ ጎሊሑ ኸይረአ ብኣና ኸይክልከል፣ ንሕና ጎሊሕና ኸይንረአ ኩሉ ግዜ ክንጥንቀቕ ይግብኣና። ክብሪ ንኣምላኽ ይኹን። ኣሜን። ሰዓትና ኣኺሉ እዩ። እታ ድሕሪያ ዘላ ነጥቢ ተንሲእካ ባዕልኻ ዓራትካ ኣንጽፍ ዝበሎ እንታይ ከም ዝኾነ ኣብቲ ዝመጽእ ካብዚኣ ጀሚርና ክንቅጽሎ ኢና። ክብሪ ንኣምላኽ ይኹን። ነዚ ጸሊና ንእግዚኣብሔር ኣመስጊንና ክንውድእ ኢና። ቃሉ እግዚኣብሔር ከምቲ ንኤርምያስ ዝኾነሉ ሕጂ እውን ንኣና ይኹነልና። ቃሉ ኣብ ውሽጢ ዓጻጽምትና ከም ዝነድድ ሓዊ ይንደድ፣ ይንደድ፣ ይንደድ። ህያዋን ዝገብረና ቃሉ፣ ዘበርትዓና ቃሉ፣ ህይወት ዝህበና ቃሉ፣ ዝመርሓና ቃሉ፣ ዘተንስኣና ቃሉ፣ ዘጽንዓና ቃሉ፣ ቃል እግዚኣብሔር ከም ሓዊ ኣብ ዓጻጽምትና ይንደድ። ድቃስ ይኸልኣካ ማለት እዩ። ኣምላኽ ክትዝክር ይገብረካ፣ ኣብ ጸሎት ይስሕበካ፣ ንኡ ከተኽብር ይገብረካ፣ ድምፁ ክትሰምዕ ይገብረካ፣ ኣየቕስነካን። ኣብቲ ህላውነት ኣምላኽ ክትከይድ ይገብረካ። ተጓዕ ይብል ኣብቲ ህይወትካ። ክብሪ ንኣምላኽ ይኹን። እግዚኣብሔር ንቓሉ ኣብ ልቢ ነፍሲ ወከፍና ይባርኮ። ሓፂር ጸሎት ክንጽሊ ኢና። እግዚኣብሔር ኣምላኽና ስለ ዝሃብካና ቃልካ፣ በዚ ምሸት እዚ ስለ ዝመጸልና ቃል ኣዚና ነኽብረካን ነመስግነካን ኣሎና። ንስኻ በይንኻ ኣምላኽ ኢኻ። ንዓኻ ንሰግድ፣ ንዓኻ ንኽብር። እግዚኣብሔር ጎይታ ሰራዊት ኣቦ፣ ንስኻ ኸቢርካ ትርአ፣ ንስኻ ልዕል ኢልካ ትርአ። ጎይታ ብሒደት ኮነ ብብዙሕ ክነገልግለካ ንድሕሪት ከይበልና ክንወፅእ፣ ብእምነት ክንወፅእ፣ እግዚኣብሔር ኣምላኽና ብንእሽተይ በታ ዘለናያ ክንጀምር ክትረድኣና ድማ ንጽሊ ኣሎና። እግዚኣብሔር ዘመን ህይወትና ኩሉ ንኽብርኻ ተጠቐመሉ። ብኸንቱ ዝሓልፍ ግዜ፣ ብኸንቱ ዝሓልፍ ዕድመ ይተሃበና። ኩሉ ንኽብርኻ ይኹን። እግዚኣብሔር ኣምላኽና ብስምካ ሕጂ ይባርኾም ኣለኹ ንኹሎም በዚ መስመር እዚ ነዚ ዝከታተሉ ዘለዉ ኣሕዋት፣ ኣብ ኣጸድካ ዘለዉ ብስምካ ባርኾም ኣለኹ። ብሩኻት ይኹኑ። ኣብ ምእታዎም፣ ኣብ ምውፅኦም፣ ኣብ ምድቃሶም፣ ኣብ ምትንስኦም ብሩኻት ይኹኑ። ጸጋ ኣብ ልዕሊ ጸጋ ኣብ ልዕሊኦም ጸብለል ይበል። ዝስከሞም ጸጋ፣ ዝመርሖም ጸጋ፣ ዝረድኦም ጸጋ ይፍሰስ። እግዚኣብሔር ቃልካ ክግለጸሎም ዝገብር ናይ ምግላጽ ጸጋ ኣብ ህይወቶም ይኹን። ሕንቅል ሕንቅሊተይ ዝኾኖም ዘበለ ብስም ኢየሱስ ክርስቶስ ይፈትሓሎም። ሕቶታቶም ይመለስ ብስም ኢየሱስ ክርስቶስ። ንስኻ ጎይታ እሙን ኢኻ፣ ኣብ ዘለዎ ኩሉ ተረኸበሎም። በታ ትፍውስ ኢድካ ተንክፎም፣ በታ ተበርትዕ ኢድካ ተንክፎም፣ በታ ሓፍተብል ኢድካ ተንክፎም ብስም ኢየሱስ ክርስቶስ። እጸሊ ኣለኹ ጎይታ፣ ንስኻ ትሰምዕ ኣምላኽ ኢኻ። ስለ ዝተንከፍካና፣ ስለ ዝበጻሕካና ክብሪ ኩሉ ንኣኻ ይኹን። ንቓልካ ኣብ ልብና ስለ ዝባረኽካዮ ተመስገን ብሽም ኢየሱስ፣ ኣሜን። እግዚኣብሔር ይባርኽኩም፣ ጸጉኡ የብዝሓልኩም፣ ሰላሙ ይሃብኩም። ኣገልግሎትና ወዲና ኢና። ኣብ ዝመጽእ ግዜ ብሰላም የራኽበና። ደሓን ኩኑ።